ሰላም ጥዕና ሃበለይ ተመልከትና። ንሎሚ እውን ሓደ ጋሻ ሒዘልኩም መፅእ ኣለኹ። እቲ ጋሻና መን እዩ ዝብል ካብቲ ሙሉእ ትሕዝቶ ትረኽብዎ ኢኹም። እዚ ጋሻይ ንእስ እዩ፣ ብዙሓት ስራሕቲ እውን ሰሪሑ እዩ ብዛዕድምኡ። ብሱር ከፍ ክብል እውን ኣይደሊ፣ ኩሉ ክፍትኖ፣ ኩሉ ክሪኦ ኣለኒ ዝብል ካብ ብንእስነቱ ሒዙ ብዙሓት ስራሕቲ እንዳሰርሐ፣ እንዳወደቐ፣ እንዳተለዓለ ዝኸይድ ዘሎ ተስፋ ለለዎ፣ ወልሓዋርለ ፅቡቕ ተስፋ ለለዎ መንእሰይ ኣብነት ክኾነኩም ብምባል ንሎሚ ጋሻይ ክኾን መሪፀዮ ኣለኹ። እሱ ድማ ምርጫይ ተቐቢሉ ናብዚ ናብ ግብና መፅዩ ፃንሒት ብምግባሩ ኣቐዲመ ብሽምኩም ከመስግኖ ይፈቱ። ተመልከትና ምሳና ተፀኒሕኩም ተትርፉ ኢኹም ኢለ ተስፋ ይገብር። ሕዚ እስቲ ናብ ጋሻና ክንሓልፍ እሞ ጋሻና ባዕሉ ከላለየና እዩ። ስራሕቱ እንታይ ይመስሉ? ናብ ጋዕና ፃንሒትና ግፍሕ ዝበለ እዩ ክኸውን። ሰናይ ፃንሒት ይኹነልኩም። እንኳዕ ደሕና መጻኻ ጋሻይ። እንኳዕ ሰላም ጸናሕኺ። ብጣዕሚ እየ ለመስግን። እስቲ ተፋለጦም ተመልከትና፣ መን ኢኻ ትበሃል? እሺ፣ ሽመይ ዳዊት ይበሃል፣ ዳዊት ሓጎስ ይበሃል። ተመልከትና፣ ሕዚ ዳዊት ሓጎስ ማለት ብዙሓት ስራሕቲ ላሰርሐ መፂኡ እዩ፣ ዓርሱ ንክኽእል ካብ ቆልዑ ሒዙ። ድሓር ግን ሕዚ ብዓብዩ ብሰፊሑ ነውግዐሎ ናብ ኣርት እውን ስለለኣተየ ከያኒ ወይ ጥበበኛ ወይ ኣርቲስት ዳዊት ሓጎስ እናበልና ናብ ጋዕና ኢና ክንኸይድ እሞ ናብ ኣዲስ ኣበባ መፅየ ኢልኻና። ኣዲስ ኣበባ ምስ መጻኻ እንታይ ነይሩ? ኣዲስ ኣበባ ከመይ ኢላ ሓንጎፋይ ኢላ ተቐቢላትካ? ስራሕትኻ ኣብዚ እንታይ ይመስሉ ነይሩ? እወ፣ ኣጋጣሚ ኮይኑ ኣነ ኣዲስ ኣበባ ገሻ ተመፁሲ በቃ ዝረኸቦ ከሎ ኣድቫንቴጅ ኢኻ ታስርሖ ማለት እዩ። ካብ ኣብቲ ኮንስትራክሽን እንትን ስለ ዝነበርኩ ኣዲስ ኣበባ ስለ ዝፈልጦ ዝነበርኩ ይዞር እየ ስቕ ከተማ ንምፍላጥ። ታክሲ ካብ ቃሊቲ ተሳፊረ መጋነኛ ይኸድ ማለት ዝኾነ ስራሕ ክሰርሕ ተይለስ እቲ ከተማስ ክፈልጦ ኣለኒ። ገና እኮ እዩ ቢያንስ 18 ወይ 19 ዕድመ እዩ ልሃለየ ማለት 12 ወዲአ ልሃለኹ ሲ 17 ወይ 18 ህፃን እየ ነይረ ማለት እዩ። ካብኡ እዛ ኣዲስ ኣበባ ይዞሮ እየ ነይረ። ካብኡ ምስ መፃኹ ኦልሬዲ እቲ ገንዘብ ናይ ኮብልስቶን እውን ኣብቲ ካልኣይ ትመፅእ ተለኹ ሲ ገንዘብ ነይሩኒ። ቢያንስ 20,000 ገለ እየ ሕዚ እየ መፅየ። ብሸዓት ያሎም ብዙሕ እዩ 20,000 ማለት እዩ። ዋላ ስቕል ዘይምፍላጥ እዩ እምበይ ኣብ ማጮ ኮይነ እውን እኮ 20,000 ሲ ብዙሕ ክሰርሐሉ እየ ነይረ። ባጃጅ 20 ብ80 እውን ካልኣት ክደራጀ እየ ነይረ። ግን ሜይቢ ለኣዲስ ኣበባ ድሌት እውን ስለ ዝነበረኒ ካብኡ ተደራጀ ምስ ንኣዲስ ኣበባ ቆልዑ ተደራጀ ክልተ ቆልዑ ነይሮም። ካብኡ ኣጋጣሚ እግዚኣብሔር ፈቐድዎ ደሞ ስራሕ ታጊና ማለት እዩ። 30% ይልቀቕ ኣለኸ ኣብ ኮንስትራክሽን መጀመርያ ማለት እዩ። ካብኡ እታ 30% ትጅምር እያ እሞ ስቑልና ንውዳእ ማለት እዩ። ደረጃ ሸሞንተ እዩ ነይርና ኣብ ሰለስተና። ምዕባይ እውን ንኽእል ነይርና ኢና። እወ፣ ተዓቢ ትኽእል ነይርና። ብጣዕሚ ንዓቢ ኢና ነይርና ማለት እዩ። ካብኡ ናተይ ድሌት ዝነበረ ብኮንስትራክሽን፣ ኣነ ኣትራፋይ እዩ ዝደለኽዎ ኮንስትራክሽን ማለት እዩ፣ ኮንትራክተር እዩ ዝደለኽዎ። ኮንትራክተር ደልዩ ነይሩ። ኣነማ መሃንዲስ ኢለ ምስ ኮንስትራክሽን ትተሓዝ ዘሎ ህንጥው ትብለሉ መሃንዲስ። ቆልዑ ኮይና እኮ መሃንዲስ ክኾን ደሊ እየ፣ ዶክተር ክኾን ደሊ እየ ኢና ሓቀይ ንብል። ኣየር ከብርር ደሊ እየ ኢና ንብል። ኮንትራክተር ምዃን እዩ ዝደሊ ነይሩ። እወ፣ ማለተይ ኣብታ ናይ ኮንትራክተር ሲ ስራሕ ለይምንዓቕ እዩ። ቀን ስራሕ ተዘይሰርሕ ነይረ ሲ ናይ ኮንትራክተር ሓሳብስ ኣያምፁን ነይረ። እቲ ኣይድያ ማለት እዩ። ሳላ ኡል ስራሕ እዩ ከፊትካዮ። ስለ ዝሰራሖ ሲ ብኡ ተረድእኒ። ካብኡ ድሓር ከምኡ ላበልና፣ ከምኡ ላበልና፣ ያው ኣዲስ ኣበባ እውን ለሚድና እያ። ካብኡ እቲ ማሕበር እውን ተበቲኑ። ኣነ ደሞ ሜይቢ ዲፕሎማ እዩ ዘለኒ። ንምንታይ ማለት ሕዚ ቢል ኦፍ ኳንቲቲ ገለ ታውፅእ ተለኹ ሲ ካብኡ ትምህርተይ እውን እናተምሃርኩ ኮንስትራክሽነይ እውን እናሰራሕኩ፣ እሽካዕ ኮረና ይመሃር ነይረ። 2 ዓመትን ፈረቓን ተምሂረ ማለት እዩ። ካብኡ ኮረና መፂኡ ተዓፅዩ ነገራት ከበድቲ ኮይኖም ካብ ኣዲስ ኣበባ ስራሕ ለበለ ኮፍ ማልሲ ኣብ ፋሚሊ ኢለ ይኸድ ኢለ እየ ከይደ ማለት እዩ። ኣብዚ እውን ኮፍ ካብ ክብል ኣብቲ ኮረና ግዜ ማለት እዩ። ካብኡ ኣነ ሜይቢ ኣና ማንም ገፂ ክገርፈና ኣይደሊ ኢለ ዲስትሮ ጫማ እየ መኾኒ ማለት እዩ። ቅድሚ 3 ዓመት ማለት እዩ። ኣብ ኮንስትራክሽን ፍቓድ ነይረ ሲ ስራሕ ተይንዓቕኩ ዲስትሮ ጫማ እየ ጀሚረ ማለት እዩ። እስቲ ክምረቕ ኢለ ካብ 2013 ሙሉእ ንፋሚሊ የገልግል ነይረ ማለት እዩ። ንበት ድሓር ያው ኣዲስ ኣበባ ምስ መጻኻ መቸም ነዊሕ እዩ ጉዕዞ ህይወት፣ ኩሉ ሻዕ ሙዳቕ ምልዓል ኣሎ። ከምኡ እንዳበልካ ኢኻ ትኸድ። ንስኻ ድማ ንኡስ ኢኻ። ሕዚ ግን ናይ ኮንስትራክሽን ወግዕታትና እውን ናሰማዕናዮም፣ እወ፣ ናረኣናዮም፣ ናዘዘምናዮም መፂና ኣለና። ሕዚ ግን ብኡ ድማ ልክዕ ናብ ካሊእ ህይወት ድማ ኣቲኻ፣ ናብ ኣርት፣ ናብ ፊልም፣ ናብ ክሊፓት ኣቲኻ ኣለኻ እሞ፣ ብፍላይ ድማ ምስ ካስቲንግን ኮስቲምን ዝተተሓሓዘ ስራሕቲ ከም ትሰርሕ እየ ዝፈልጥ። ኣብ ኮንስትራክሽን እናሰራሕካ ፀኒሕካ፣ ሕዚ ለለ ናብ ኣርት መፂኻ። መቸም ክልቲኦም ጫፍ ጫፍ ኢሉ ረገፁ እዮም። ከመይ ኢልካ መፂኻዮም? ኮንስትራክሽን ፀኒሕካስ ናብ ኣርት ኣቲ ተለኻ መገድኻ እንታይ እዩ ዝመስል ነይሩ? ከመይ ኢልካ ኢኻ ናብዚ ሞያ እዚ ኣቲኻዮ? እወ፣ ኣብቲ ናይ ኣርቲ ዝኣተኹሉ ምኽንያት ማለት ብካሜራ ድሕርቲ እየ ዝሰርሕ። ኣጋጣሚ ኮይኑ ብቲ ዕፅዋን ክባን ኬንያ እየ ነይረ ኣነ። ኬንያ ምስ መፃኹ ደሞ ኣጋጣሚ ደቂ ዓደይ እዮም ተቐቢሎምኒ ማለት እዩ። ያው ሰላም ምስ ኾነ ናብ ኣዕርኽተይ መፂአ። ኣጋጣሚ ስራሕ ኣይነበረን ብሽዓት፣ ያው ኣጋጣሚ ዝቐርፁ ሰባት ርእየ፣ እናቐረፁ ገለ ርእየሲ እንታይ እዚ ገለ ኢለዮም። ኣይ እዚ ቀረፃ እዩ ገለ ኢሎምኒ። ዋ እሞ ኣነ ኸ ዘይቕረፅ ገለ ኢለዮም። ወደስ ካብኡ ስልኪ ተቐቢለ ገለ ካብኡ ይደዋወሎም ነይረ። ዓጃቢ ኮይነ እየ ሰሪሐ ናይ መጀመርያ ማለት እዩ። ዳኛ ይታይ ልብል ዓጃቢ ማለት እወ። ካብኡ ዝኾነ ሓደ ዓብዪ ኣክተር ነይሩ፣ እሱ እውን ኣብ መንገዲ ረኺበዮ ናይ ካስቲንግ ስልኪ ይሁኒ። ሰሎሞን ዝበሃል ካስቲንግ ካስትና ዳይሬክተር ናቱ ስልኪ ሁኒ ያስርሐኒ ነይሩ። ካብኡ ግን እናሰራሕኹ ግን ገንዘብ ኣይኸፍልንን። ኣነ ዝደለኽዎ እቲ ኮኔክሽን እየ ዝደለኽዎ። እቲ ሲስተም፣ ናብቲ ሲስተም ክኣቲ ስለ ዝኾንኩ 200 ገለ ኢሉ ወሃበኪ፣ 200 300 ኢሉ ወሃበኪ። ኣነ እዘን 200 300 ኣይኮን ዝደለኽወን፣ እተን ኮኔክሽን እየን ዝደለኽወን። ካብኡ ተፈላጢ ማለት ተዋሳኢ፣ ኣምሓርኛ ተዋሳኢ ፌመስ ክኾን ከምኡ እዩ ዝነበረ እቲ ድሌተይ። ደሓር ግን እቲ ጉዕዞኡስ መድኸም እዩ፣ ብጣዕሚ መሰልቸይ እዩ። ንእሽተን ነገር ዝትረአይ ዝተቐረፅን ዘይተቐረፅስ ንጎ 2 ሰዓት ወፂእኺ እሽካዕ 4 ሰዓት ምሸት እውን ትመሺ። ሓደ ሓደ በቃ ጥዑይ ዝኾነ ምሳሕ የብልዕኪ፣ ሓደ ሓደ ኣየብልዐክን፣ ሓደ ሓደ እውን በቃ የኸፍለክን። ካብኡ ናይ እዚኣ ሶሉሽን እንታይ ክገብር ኣለኒ፣ እንታይ ክገብር ኣለኒ ኢለ ይኸድ እሞ ስቕ ኢለ ናይ ሰባት ዋላ ሞዴላት ይኹን ዋላ ዳይሬክተር ይኹን ፕሮዳክሽን ይኹን ስልኪ ይቕበል፣ ስልኪ ይቕበል። ኣጋጣሚ ከምኡ እናገበርኩ ሓንቲ ሰበይቲ ይረክብ፣ ሓንቲ ኣርቲስት ይረክብ ማለት እዩ። ካስቲንግ እያ ትሰርሕ። ካብኡ ብጣዕሚ ጥዑይቲ ሰበይቲ እያ፣ መንገዲ እውን ከፊታትለይ እያ። እቲ ካስቲንግ ገለ ኣይፈልጥን ኣነ። ልጅ ሰው ኣምጣልኝ ትለኒ። ኣነ እውን እቶም ሰባት ስለ ልመዝገኽዎም ስቕ ኢለ ይልእኾም። ካብኡ ገንዘብ ትህበኒ። ኧረ ምጥዓያ ሰበይቲ ገለ ኢሉ ኣይተረድአን። ካብኡ እቲ ቢዝነስ እናተረድአኒ ከይዱ። ካብኡ ምስ ተረድአኒ ከመይ ገይረ ክዓብዮ ኣለኒ። ካብኡ ትምህርቲ ፋዘር ሰብ ልኡኹኒ ማለት እዩ። ይጥየቕ እየ ነይረ መምህርታት፣ ከፊልካ እዩ 1500 እዩ፣ ብሽዓት ደሞ 1500 ብዙሕ እዩ ንወርሒ ማለት እዩ። ካብኡ ኣብ ፋዘር ተመዝጊበ ብነፃ፣ ጋሽ ተስፋይ፣ ክቡር ዶክተር ኣርቲስት ተስፋይ ኣበበ ማለት እዩ። እና ፋዘር ማለት እዩ ኣብኡ ተምሂረ። ካብኡ እቲ ኮኔክሽን ኣብኡ እናስፋሕኽዎ ከይደ ዳይሬክቲንግ እየ ተምሂረ። ዳይሬክቲንግ ተምሂረ። ኣጋጣሚ ኣብ ሓደ ሓደ ፊልምታት ረዳት ዳይሬክቲንግ ገለ እየ ጀሚረ መጀመርያ ናብቲ ኣርት ዝሰርሕ ተለኹ ማለት እዩ። ካብኡ ኣጋጣሚ ኮይኑ ኣብ ማእኸል እውን ሓሚመ ነይረ ኣብቲ ስራሕ እናሃለኹ ማለት እዩ። ቴሴዋካ ዝበሃል ነይሩሲ ኣቀናባሪ እንታይ እዩ እዚ ሕማም ልደጋገመካ ኣሎ ገለ ኢልኒ። እሞ ሓንቲ ሙዚቃ ምስ ላይፍኻ ትደሓሕዝሲ ሓንቲ ሙዚቃሲ ኣነ ለይሰርሐልኻ ገለ ኢልኒ። እሺ ኢልኒ በቃ ደስ ኢለዮ ማለት ናይቲ ሙዚቃ ትርጉም ኣይርድአኒ ማለት ኣብቲ ቶሎ ኣብ ቴሌቪዥን ምቕራፅ እየ ድነበረት ኢንተረስተይ ማለት እዩ። ናይቲ ስራሕ ናይቲ ኣርት ሚኒንጉ ኣይፈልጦን። ካብኡ እሺ ኢልኒ። ካብኡ ግጥሚ ብቮይስ ልእኽለይ፣ ዜማ እውን ብቮይስ ልእኽለይ። ካብኡ ምስ ናይ ባዕለይ ህይወተይ ምስ ኣተዓባብየይ ዝተተሓሐዘ ሓንቲ ሙዚቃ ናይ ባዕለይ ሰሪሐ ማለት እዩ። ኣዳም፣ እወ ኣዳም ትብል ማለት እዩ። ንእሽተይ ክትኸደና ኢኻ። እስቲ ንበላ። ግደፊ ፍቕረይ ቅሬታይ ተቐበሊ፣ ብሕሱም ሕርቃን ተኸስ ኣይትበሊ። ዓገብ እዩ ፍቕረይ ግደፊ ኣይትኽዲ፣ ክስማዕ ኣይደለይ ምስ ካልእ ክትጸምዲ። ኣዳም እዩ ሽመይ፣ ድድድድ፣ ኣዳም እዩ ሽመይ፣ በደለይ ገዲፍኺ ይቕረ ዘይትብልለይ፣ ኣብ ዓለም ምፍጣረይ ከይስእነሉ ዋጋ፣ ኣዳም እዩ ሽመይ ናይ ትማሊ ጌጋ። እዚኣሲ እታ መልእኽታ ታርያ መስልክሲ፣ ግደፊ ፍቕረይ ማለት ንሕማም እዩ። ግደፈኒ እንዶ ማለት ኣይተሕመኒ። ግደፊ ፍቕረይ ምስ ካልእ ክትጽመድ ገለ ትብል ደሞ እቲ ጥዕነይሲ ንኻልእ ሰብ ለይሓምምስ ኣነ ብምንታይ ምኽንያት እየ ልሓመሉ? እቲ መልእኽቱ ማለት እዩ። ንጥዕናና፣ እወ። ሕማም ሓዲግክኒ ኽዲ፣ እንታይ ገይረ እየ ኣነ? እዚ ዓይነት እዩ። ፍቕረይ ትብል ተሎ ፍቕሪ እዩ መሲልና ነይሩ። ግን ዓንቶ ቅድሚ ናብ ካሜራ ምቕራብና ነንጉዕ ስለ ዝነበርና ኣነ ተረዲእኒ ስለ ዝፈተኽዎ የቕርብዎ ኢለዮ። ዳዊታ፣ እዚ እውን ሙዚቃ እውን ምፍታንካ ጽቡቕ እዩ። እቲ ዓብዪ ክንሪኦ ዘለና ብዙሓት ፊልም ሕዚ ልዕሊ 14 ፊልምታት ናይ ሲኒማ ፊልምታት። እወ፣ ናይ ሲኒማ ፊልሚ ካስቲንግ ሰሪሕካ ኢኻ ዳዊት። ብዛዕባ ካስቲንግ ኮስቲም ኣፈላላዩ ወይ ድማ ትርጉሙ እንታይ እዩ ዝብል? ምክንያቱ ብዙሓት ተመልከትና ካስቲንግ እንታይ እዩ ክብሉና ይኽእሉ እዮም። እዚኦም እስቲ ፍልፍል የብልካ፣ ብትግርኛ ላለ ተልትገልጾሞ እቲ ሰብ ካስቲንግ እዚ ኮስቲም እዚ እዩ ኢሉ ሓደ ሓሳብ እንተኸጭብጥ እስቲ ብዛዕባ ክልቲኦም ብጣዕሚ ትሰርሐሎም ስራሕትኻ ፍልይ የብልካ ንገረኒ። ካስቲንግ ማለት ኣብ ሓደ ክሊፕ ወይ ኣብ ሓደ ለቕረጾ መልእኽቲ ማለት እዩ። ሰብ ምምልማል እዩ። ነቲ ሕዚ ንምሳሌ ሙዚቃ ተኾይኑ ሲ ነቲ ሙዚቃ እንታይ ዓይነት ስቶሪ እዩ፣ እንታይ ዓይነት ሰብ እዩ ዘድልዮ፣ ብኽንደይ ዕድመ እዩ፣ እንታይ እዩ መልእኽቱ፣ እዚ እቲ ገንዘብኺ ነቲ ሙዚቃ ሰብ ምዝግጃ እዩ፣ ካስቲንግ ማለት እዩ። እያንዳንዳ ስፔሲፊኬሽና ዋይ ካስቲንጉ ደስ ክብል ኣይፍለጥን። ብኣብዛኛው ካስቲንግ ኣይፍለጥን። ኣብ ውጭ ዓዲ እምበይ ኣብዚ ዓዲ ኣይፍለጥን ካስቲንግ ማለት እዩ። ካስቲንግ ሕዚ ምሳሌ እዩ እቲ መልእኽቲ ወለዲ ተኾይኖም እቲ ወለዲ ታዘጋጂ፣ ናይቲ ሙዚቃ ህፃውንቲ ተኾይኖም ህፃውንቲ ታዘጋጂ፣ እያንዳንዳ ከለር ካብ ስፔሲፊኬሽን ካብ ቁመት እያንዳንዳ ሕዚ ኣብ ሓንቲ ሞዴል እቲ ደራፊ ሓጭር ተኾይኑ እታ ሞዴል ነዋሕ ተኾይና ሮንግ ኣይኾንን። እና እሱ ኣነ እየ ዘዘጋጀዮ ማለት እዩ። ኣብ ኩሉ ክሊፓት፣ ኣብ ማስታወቂያታት ክሊፓት ማለት እዩ። ሶ ፊልምታት ልዕሊ 14 ሰሪሐ እየ። ዝተመረቑ 10 ፊልም ኣለዉ። እና ኣብነት ምጥቀሶ። ለምሳሌ ሁለት ዓይነት፣ በረከት፣ ጃናሞራ፣ ኣልሞታለ፣ እዛቶም ናይ ሲኒማ ፊልሚ። ካብኡ ኣብ ተኸታታል ድራማ እውን ሓሙሽተ ሽዱሽተ ተኸታታል ድራማ ሰሪሐ እየ። መጀመርያ ኣብ ድራማ እታ ዝጀመርኩ ኣዳይ ድራማ እያ። ኣዳይ ዝብል ብጣዕሚ ተፈታዊ ድራማ ነይሩ። ካብኡ በኣ ናይ ቬሮኒካ ዳነ እናናየ ዝብል ደሞ ሰሪሐ ማለት እዩ። ካብኡ ደሓር እቲ ናይ ስራሕ እውን እናተረድአኒ ከይዱ ካብኡ እቲ ናይ ሙዚቃ ኮኔክሽን ብኡ ረኺበዮ ማለት እዩ። እወ፣ እዞም ኮስቲም እውን ነልዕሎም። ኮስቲም እንታይ እዩ? ምክንያቱ ግልፂ ላገበርና እዮም እንተ ክንኸድ እንታይ እንታይ የጠቓልሉ ዝብል ነገር ምስ ክዳውንቲ እውን ይተሓሓዝ እዩ፣ ዋላ ምስ ናይ ፀጉሪ ኣሰራርሓ ናብ ገጠር ከይድና እውን ይተሓዝ እዩ። ብልበለፀ ግን ንስኻ በዓል ሞያ ኢኻ ኣብቲ ቦታ ኣለኻ እሞ እስቲ እሱ እውን ንጥቀሶም እሞ ብኣቶም ኸ እንታይ እንታይ ሰሪሕካ ልብል ነገራት ንረኣዮም። ኣብ ኮስቲም፣ ኮስቲም ማለት ነቲ ስራሕ ዛድሊ ናይቲ ስራሕ መልእኽቲ ሕዚ እቲ ሙዚቃ ናይ ሃገረሰብ ተኾይኑ እቲ ኮስቲም ማለት ክዳን እዩ። ናይ ሃገረሰብ ክዳን ታዘጋጂ ኣለኪ። ሕዚ ኣነ ብኣብዛኛው ዲዛይን ይገብር እየ። እዞም ናይ ገጠራት ክዳን እቲ ኣተዓባብየ እውን ገጠር ስለዝኾነ እቶም ሙዳቶም ገለ እቲ ናይ ገጠር ክዳን ገለስ ይግጥሞ እየ። ብደንብ እየ ዝፈልጦ ማለት እዩ። ሓደ እቲ ኮስቲም እቲ ናይ ሃገረሰብ ገለ ብኣብዛኛው ኣዲስ ኣበባ ኣነ እዩ። እቶም ኮስቲም ኣብ ካልእ ሰብ የለ፣ ባዕለይ ዲዛይን። ቁምጣ እንተነፋነፍ። ተነፋነፍ፣ እወ። ኩሎም እቶም ናይ ኩናማ ኢሮብ ገለ ምናምን ኣብ ኣዲስ ኣበባ። ክዳውንቲ ሶ። እወ፣ እቶም ክዳውንቲ ሽሮ ሜዳ ሓልፉ ክጸንሕ እዩ፣ ግን ከምዚ ናተይ የለን። ከምቲ ናይ ገጠር ስታንዳርድ ኣብ ቦጀዴ ቃሚሽ፣ እዚ ናይ ሃገረሰብ ኣብ ቦጀዴ ተነፋነፍ፣ እቲ ናይ ራያ ክዳን እና እሳቶም ኣለውኒ። እቶም ፕሮዳክሽን እውን ብኦም ዝመርጹኒ ማለት እዩ። እቲ ናይ ሃገረሰብ ሕዚ ተደለኽ ትካርኽ እውን ኣይትረክብየን፣ ገዚእኽ እውን ኣይትረክብየን። ካብኡ ኣብኡ ዝሃለየ እውን እቲ ካስቲንግ እና እቲ ኮስቲም ይሰርሑና ማለት እዩ። እና ብዙሓት ብኮስቲም እዚ ናይ ሃገረሰብ ይሰርሕ እየ። ካብኡ ድማ ኣብቲ ካስቲንግ ዝሃለኹ እቶም ኣክተራት ምስቲ ዳይሬክተር ኮሙኒኬት ይገብር እሞ እቲ ዓይነት ክዳን ከም ዘድሊ እቲ ዳይሬክተር ይነግረኒ እሞ ሕዚ ለምሳሌ ስቶሪ እዩ ዝነግረኒ። ስቶሪ ተነግሩኒ ሕዚ ናይ ምርዓ ተይሉኒ ናይ ምርዓ ብሽሩባ ዝተሰርሐ እዩ፣ ናይ ሓበሻ ክዳን እዩ፣ ቁኖ ጌርካ ጥልፊ እዩ። በቃ ስቶሪ እየ ልደሊ። ካብኡ ናይቶም ካስት ብዙሓት ስቶሪ ይወፅእ፣ ሬዲ ይገብሮም፣ ሰዓት ስታንድ ባይ ይገብሮም፣ ኣብቲ ቀረፃ ይመፁ ይሰርሑ። ብስርዓት ኣነ እየ ዝኸፍሎም እቲ ናቶም ገንዘብ ለኣነ እየ ልኣቲ ኣነ ብስርዓት ይኸፍሎም ማለት እዩ። ካብኡ እቲ ሰብ እናኸፈልኩ እየ ምስ ኸድኩ ቁፅሪ ካልእ ሰብ እዩ ዘምፀልኺ። ሕዚ ላፀበቐ ምስ ኸደ ቁፅሪ ካብኡ ካልእ ሰብ ያምፅለይ። ቴሌግራም ፔጅ እውን ኣለኒ። ብኡ ከምኡ እናበልኩ ምስ ኸድኩ ቁፅሪ ኣብትና ኮስቲም ተመራፂ ላገበረኒ ኸይዱ ማለት እዩ። ካብኡ ኣብቶም ማስታወቂያ እውን ይሰርሕ እየ ነይረ። ማስታወቂያ ሕዚ ኣነ ብዙሕ ማስታወቂያ ልዕሊ 20 30 ናይ ባንክ ማስታወቂያ ሰሪሐ እየ ብካስቲንግ ማለት እዩ። ያው ህይወት ብብማዕንቲ ስለዝኾነት ናይ ለማዕንቲ ዝሰራሕኻያ ለነጋ ከምኡ ስለዝኾነት ህይወት ሲ ልኡይ እምበይ ሓሪፍ እዩ። ሓደ ሓደ ብከሽ ተኾይኑ እቲ ፔይመንት ኣብ ሰሙን ገለ ልፍፀም ተኾይኑ ይሰርሕ እየ። እወ፣ ሕዚ እስቲ ብዛዕባ ካስቲንግን ኮስቲምን ነልዕል ኣለና ኢና እሞ ክትጅምሮ ተለኻ ንነበረ ከይዲ ንሪኦ ኣለና ኢና። ሕዚ ዕቤቱ እንታይ ይመስል? ኣብ ባዕልኻ ትሪኦ ዘለኻ ላመሓየሽካ ዲኻ ትኸድ ኣለኻ? ምስ ካልኦቶም እውን ዝሰርሑ ሰባት እውን ትነሓናሕ ኢኻ እኮ። ናይ ካልእ ካስቲንግ እንታይ ይመስል፣ ናየ እንታይ ይመስል ላበልካ ላወዳደርካዮ ላነሓናሕካዮ ንባዕልኻ ንነፍስኻ ኣሃ ለካ ከምዚ ዓቢ እዩ ልብል ነገር እውን ክህሉ ስለ ልኽእል እቲ ዕቤቱ ኣብቲ ናይ ባዕልኻ ስራሕ ክልቲኤን ኢልካ ዝሓዝካየን ስራሕትኻ ዕቤትካ ትጅምር ተለኻ ሕዚ ዘለኻዮ ከመይ ኢኻ ትግምግሞ? እወ፣ ሕዚ ኣነ ኣብቲ ናይ ካስቲንግ ዕብየት ላብ ልሐሸ ማለት ላዕወኽዎ እየ ልኸድ ዘለኹ። እተን ኣብ ኣዲስ ኣበባ ዘለዋ ክሊፓት ኣብ ኣዲስ ኣበባ ትግርኛ ዝሰርሑ ፕሮዳክሽናት ኣለዉ። እቲ ናይ ካስቲንግ ኮስቲም ዘድሊ ተኾይኑ እውን እቲ ኣነ ዝኽእሎ ተኾይኑ ያቕርብ እየ። እንድሕር ዘይኽእል ኮይነ ደሞ ባዕሎም ያቕርብዎ እዮም። ኣብ ኣምሓርኛ እየ ነይረ። ሕዚ ኣነ ኣብ ኩሉ እየ ዝሰርሕ ማለት ከም ኣርቲስት መጠን ንባዕለይና ንዓደይ ዝጠቅም ተኮይኑ ማለት እቲ ባህሊ ማሕበራዊ ህይወት። ማሕበራዊ ህይወት ባህላዊ ተኮይኑ ሲ የፈለገው ይኹን ባህሊ ይሰርሕ እየ። ኣነ ኣብ ኦሮምኛ እውን ሰርሐ እየ፣ ኣብ ኦሮምኛ ክሊፓት እውን ሰርሐ እየ፣ ኣማርኛ እውን ሰርሐ እየ። ለምሳሌ ናይ ኣማርኛ ዝሰራሕዎም ካስቲንጋት ናራሄል ጌቱ ውዴ ዝብል፣ ና ቬሮኒካ ኣዳነ ናናየ ልብል፣ ሜይቪ ማለት እቶም ቫሪያል ዝወፅኡ፣ ና ሜላት ወርቂ ሰው ማማር ልብል፣ እቶም ቫሪያል ዝወፅኡ እምበይ ስቑሎም ለይወፁ ኣለዉ ብዙሓት። እዋ፣ ስለዚ እንታይ ካስቲንግ ብኮስትምን ኣብ እንታይ ደረጃ በፂሐ ትብል? ማለት ኩሉ ሻዕ ላዓበየ ዝኸድ ይመስለኒ፣ ኣርት እውን ስለ ዝኾነ ላማዕበለ ዝኸድ እዩ። ኩሉ ሻዕ ላተምሃርካዮ ኢኻ ትኸድ ኢለ ዝሓስብ። ምስቶም ሕዚ ተውግዐኒ ኣለኻ ሰባት ትጋነ ተለኻ ለ ዝሐሸ ዕቤት ላርኣኻሉ ኣብ ህይወትካ መፂኻ ኢለ ይሓስብ። ቅድሚ ሕዚ ዝሰራሕካዮ፣ ቅድሚ 3 4 ዓመት ዝሰራሕካዮ ሕዚ ትሰርሖ ተለኻ መቸም ሓደ ኣይኮነ። እቲ ዕቤቱ ብኸመይ ትምዝኖ ንባዕልኻ? እወ፣ እቲ ዕቤት ማለት ላፈለጥኻ ምስ ኸድካ ቁፅርና ሜይቢ ኣብ ዝኾነ ስራሕ ላሰራሕኪ ምስ ኸድኪ ቁፅሪ ላተረድእኪ እዩ ልኸድ። ሶ ላተረድእኪ ምስ ኸደ ቁፅሪ እቲ ስራሕ እውን ሜይቢ ላዕወኽዮ ኢኺ ትኸዲ። እቲ ስራሕ እውን እናተገንዘብክዮ ኢኺ ትኸዲ። እታ ከም ትሰርሕ እውን ይርድእኪ እዩ። እና ከምኡ እዩ እና። ተመልከትና፣ ኣብ ዝተፈላለዩ ጥበባት ብፍላይ ድማ ኣብ ፊልምን ክሊፓትን ዝነጥፍ ዘሎ መንእሰይ እዩ ነይሩ ቅድም ኢልኩም ክትከታተልዎ ዝፀናሕኩም። ንኡስ ዳዊት ሓጎስ እዩ። ዳዊት ፅቡቕ መገዲ ሒዙ ኣሎ። ካብቲ ዝነበረና ፃንሒት እውን ፅቡቕ ፃንሒት ገይርኩም እየ ተስፋ ዝገብር። ንሎሚ ቀዳማይ ክፋሉ እዩ ነይሩ። ቀዳማይ ክፋሉ ኣብዚ ክንዛዝሞ ኢና። ግን ለለ ቆፀሮ ሒዝና ኢና ክንፈላለ። ቀፃላይ ሰሙን ድማ ካልኣይን ናይ መወዳእታ ክፋሉን ሒዘልኩም ክምለስ እየ። ሓቢርኩምና ብምፅናሕኩም ኣዝየ እንዳመስገንኩ፣ እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ ነይረ። ሰናይ ግዜ።